ምድላውን ምትሕብባርን ኩነት ኣሊዝ፣ ኣሊዝ ኤቨንትስ ምስ ኤጀንሲ መራኸብቲ ሓፋሽ ትግራይ ብምትሕብባር መበል 45 ዓመት ልደት ህዝባዊ ወያነ ሓርነት ትግራይ ምኽንያት ብምግባር ዝቐርበልኩም ሕላገት ውድድር ሕቶን መልስን እዩ። እንኳዕ ኣብፀሐና። መስመርና ዓቲርና ንመኸተ ብዝብል መሪሕ ቃል ንመበል 45 ግዜ ዝኽበር በዓል ለካቲት 11 ብድሙቕ ኩነታት ንምብዓል ካብ ዝተተሓዙ መደባት ሓደ እዩ። ኣብ መንጎ ዝተፈላለዩ ተፈለጥትን ጸለውትን ውልቀ ሰባት ዝካየድ ውድድር ሕቶን መልስን ሕላገት። ኣብ ዙርያ ገድሊ ተዳልዮም ዝቐረቡ ዝተፈላለዩ ዓይነት ሕቶታት ክቐርቡ እዮም። መምዘኒ እናገበርና ብዝተፈላለዩ ዙርያ ዝካየድ ውድድር እዩ ክኸውን። ብምቕጻል ሓበን ፋንታይ ፍረ ቃልሲ መጽሓፍ ታሪኽ ኣብ ገድሊ ህዝባዊ ወያነ ሓርነት ትግራይ ከምኡ እውን ቃልሲ ህዝቢ ትግራይ ዘመልኪቶም ዝጸሓፉ መጽሓፍቲ ጸሓፊ፣ ፊልም ደራሲ እዩ። ከምኡ እውን ጣዕመ ካሕሳይ ወዲ ቀሽን ብሓባር ኣብ ስነ ጽሑፍ፣ ግጥሚ ዝሰርሕን ኣብ ድሕሪ ብዙሓት ሙዚቀኛታት ወይም ድምፃውያን ዘሎ ከያኒ እዩ። ጣዕመ ካሕሳይን ሓበን ፋንታይን ብሓባር ምስ ሃፍቱ ገብረጻድቕ፣ ቀሺ ሃፍቱ ኮሜድያንን ኣስገዶም ተወልደን ብሓባር ብምዃን እዮም ናብዚ መፂኦም ውድድር ከካየዱልና። እስኪ ድምቕ ዝበለ ጣቕዒት ናብ መድረኽ ሰኒለይ። የቐንየልና፣ ኣዚና ነመስግን። ተወዳደርቲ ናይዚ ዕለት ድማ ሃፍቱ ገብረጻድቕ፣ ቀሺ ሃፍቱ ኮሜድያን፣ ኣስገዶም ተወልደን ብሓባር ኣብዚ ኣብ ጸጋም ጎነይ ኣለዉ። ቀሺ ሃፍቱ፣ እንኳዕ ደሓን መጻኻ። ኣሜን። እንኳዕ ደሕና ጸናሕኻቶም ኣሕዋተይ። እንታይ እዩ፣ ቆሪርካ ድዩ? ዋይ፣ እንድዒ፣ ኣነስ ቁሪ ትምህርቲ ኣይኣትየኒ ነይሩ፣ ናሎሚ ለካቲት ግን እንታይ እያ ሒዛ መጽያ፣ እንድዒ፣ ትፈለጥ፣ ቁሪ በዚሑ ኣሎ። ቀዲሙ እዩ ኣትዩ ዝኒሀ ቁሪ። እወ፣ እንታይ ምዃኑ መቸስ። ቀሺ ሃፍቱ፣ ኣብ ጂኦግራፊ፣ ስነ ከባቢ ገለ ብጣዕሚ ጎበዝ ተምሃራይ ኢኻ ትበሃል እሞ፣ ናይ መቐለ ማእኸል እስኪ ሴንተራ ንገረና። ናይ መቐለ ማእኸል? መን ምዃና? ናይ መቐለማ ቀ ፊደል ባዕላ። ቀ። ቀ፣ እወ። እታ ማእኸል ዘላ? ታማ ናይ መቐለ ማእኸል ዶ ትብለኸ? ብጣዕሚ ከም ዝበለ ጂኦግራፊ የለን። እስኪ ድምቕ ዝበለ ጣቕዒት ሃውልና ቀሺ ሃፍቱ። ብዙሓት ወግዕታት ኣለዉ፣ እናውጋዕና ክንከድ ኢና። የካቲት ወርሒ ኢና ዘለና እሞ። እወ። ካብ ጸጋም ናብ የማን ክንበብ ከሎ። መን? የካቲት ዝብል ቃል። የካቲት ካብ ጸጋም ናብ የማን ክንበብ ተሎ። ባዕሉ የካቲት ካብ ጸጋም እኮ ኢኻ ትለዓል ትጽሕፍ ተለኻ። ኩሉ ግዜ ለካቲት ደኣ ኾነ። ከም ባዕልኻ። በቃ ሃፍቱ ተነይሩ። የካቲት ኩሉ ግዜ ቃልስና እንዝክረሉ ዕለት። ስለዚ እንኳዕ ኣብጽሐና። እንኳዕ ኣብጽሐና ለኹለና። የካቲት ኣይግልበጥ እዩ፣ ኩሉ ግዜ ተኾሊዑ ክነብር እዩ። ብጣዕሚ፣ ብጣዕሚ ብዙሓት ቀልድታት ኣለዉ። ብፍላይ ሓንቲ ቀልዲ ካላ እናውጋዕና፣ ጻጸ ክፎቕ እንተወዲቑ ሰብ ምንታይ ይስበር ዝብል። ጻጸ ካብ ፎቕ ተወዲቑ። እንታይ ይስበር እስኪ? ካብ ፎቕ ተወዲቑማ እንታይ እሞ፣ እዚ እንታይ ክስበሮ እዩ? ሞራሉ እዩ ዝስበር እምበይ እንታይ ክስበር እዩ? የቐንየልና፣ ኣዚና ነመስግን። ብርክት ዝበሉ ወግዕታት ክህልዉና እዮም፣ ከምኡ እናበልና ክንቅጽል ኢና። ኣስገዶም ተወልደ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ብፍላይ ኣብ ማሰ፣ ኣብ ባህሊ ኣተኲሩ ማሰ ብምባል ዝኽእለካ የለን። በዚ ዕድመ እዚ ድዩ እዚ ኩሉ ታሪኽ እውን ሰኒድዎ ተባሂሉ ኣብ ዝተፈላለዩ መድረኻት ክተቕርብ ንሰምዕ ኢና። ግን ሎማዓንቲ ፍልይ ዘብል ማሰ ሒዝካልና መጺኻ ትኸውን ዝብል እምነት ኣለኒ። ፍሉይ ነገር እኳ ይህሉን፣ ኣቦታት ዝበልዎ ስለ ዝኾነ ቀዲሙ ስለ ዝተባህለ ማለት እዩ። እንታይ ክብለልካ ደሊኻ? እወ፣ ምስዚ ዕለት፣ ምስዚ መድረኽ ዝኸይድ ብፍላይ እንተኾይኑ። ኣርባዕተ ሓሙሽተ መስመር እየ ክዝክረላ ዝኽእል። ኣቦይ ይፍጠር ገብረ ሚካኤል ይበሃሉ፣ በዓል ጉሎ ምኻዳ ዝበልዎ እዩ። ንየካቲት 11 1983፣ 84 ዓመተ ምህረት እዮም ኢሎሞ። ኣብ ዛላምበሳ ዝበልዎ እዩ። ታንክታት ይመጻ ምስ ሻንፈተን፣ ወያነ ትግራይ ትኣትወን ብኹሊተን፣ ፍርቀን ይተርፋ ተገቲተን፣ ፍርቀን እውን ይኹመራ መሪተን፣ ፍርቀን ይኸዳ ተዘሚተን፣ ንጸላእተን ዘይኮናስ ንዓደግተን ይጎስያኦም ጎጎቲተን ዝበልዎ እዩ ዝዝክር። ቃልሲ ህዝቢ ትግራይ ብባህሊ ትግራይ ብማሰ ትግራይ እንትግለጽ ማለት እዩ። ትኽክል። እዚ ምድላው እዚ ውድድር ሕላገት መበል 45 ዓመት ለካቲት 11 ምስረታ ውድብ ህዝባዊ ወያነ ሓርነት ትግራይ ቃልሲ ህዝቢ ትግራይን ምኽንያት ብምግባር ዝተዳለወ እዩ። እንኳዕ ኣብፀሐኩም ኣብፀሐና ክንብል ንፈቱ። ተወዳደርቲ ሕዚ እውን ኣብ የማን ጎኒ እኒአው ዘንጊዐዮም እየ መፂአ ኣለኹ። ሓበን ፋንታይ ምስ ጠዓመ ወዲ ቀሺ ብሓባር ኣብዚ ተረኺቦም ኣለዉ። ኣብ መዳይ መፅሓፍ ምፅሓፍ፣ ታሪኽ ምስናድ፣ ብግጥምን ልበወለድ ድርሰትን ኢና እንፈልጦም። ርኩታት መናእሰይ እዮም። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ሓበን ፍረ ቃልሲ እንታይ ማለት ይኾን? ያው ኣካል ናይቲ ቃልሲ ኮይነ ስለ ዝዓበኹ፣ ወለደይ ኣካል ናይቲ ቃልሲ ስለ ዝኾኑ ካብኡ ዝተበገሰ ይመስለኒ እቲ ሽም። ሰገን ኢኻ ነርካ? እዋ። ኣብ ቤት ትምህርቲ ወያነ ዕባይ ክትኸውን ትኽእል ኢኻ፣ ሰገን እንተነርካ ኢለ ስለ ዝገመትኩ እየ። ሰገናት ወየንቲ እንታይ ዓይነት ባህሪ ነይርዎም? ምስኡ ዝተሓሓዝ እውን መፅሓፍ ፅሒፍካ ኣለኻ። እስኪ ብዛዕባኡ ኣውግዓና ዝተወሰነ። ሰገናት ኣብ ክልተ ቦታ ነይሩ። ሓደ ቤት ትምህርቲ ወያነ ዝነበሩሉ ዓበይቲ ሰገናት ነይሮም። ንሕና ንኣሽቱን ቆልዑ ኮይና ከዓ እንዳ ሰገናት ዝበሃል ኣብ ካሊእ ቦታ ከዓ ነይሩ። እና ኣብ ክልተ ቦታ እዩ ነይሩ። ያው ከም ሓደ ተጋዳላይ ማዕረ ትህነፅ ብፖለቲካ፣ እንደገና ብቲ ኣካዳሚካል ትምህርቲ እውን ብክልቲኡ ተሃኒፅካ ኢኻ ትዓቢ። ዘዝዓብዩ ናብቲ ቃልሲ ዝርከቡ ይጋደሉ ነይሮም። ንሕና ግን ንእሽተን ቆልዑ ስለ ዝነበርና ትምህርቲ ንምጅማር ንጉዕ ነርና። ድሓር ትምህርቲ ክንጅምር ተለና ከዓ ተዓወት ምስ ተፈጠረ፣ ተዓወት ምስ መፀ ናብ ትምህርቲ ዕድል ኣቲና። ስለዚ ብፖለቲካን ብኣካዳሚካል ትምህርትን ብማሕበራዊ ህይወትና እውን እቲ ውድብ ዝደልዮ ዓላማ ተቐሪፅና ንዓቢ ኢና ነርና። ብጣዕሚ ፅቡቅ። ኣነለይ ኣብቲ መዳይ ንሱ ኣብ ካልኦትን ዝርዝር ዝበሉ ሓተታ ዝሓዙ መፅሓፍቲ እውን ፅሒፍካ ኢኻ። ብዛዕባኦም እስኪ ንእሽተይ። እንታይ እንታይ መፅሓፍቲ? ፈላማይ መፅሓፈይ ብኡ መሰረት ብቲ ዝዓበኹሉ ኣካይዳ ናይ እንዳ ሰገናት ህይወት እንታይ ይመስል ዝብል ዛንታ ሰገናት ወያነ ዝብል 2007 ዓመተ ምህረት እየ ሓቲመ ነይራ። ካልኣይ መፅሓፈይ ጀጋኑና ዝብል ናይ 30 ስዉኣት ተጋደልቲ ኣብ ሓደ ጠሚረ ዘፅሓፍኩ እዩ። እሱ እውን 2008 ዓመተ ምህረት። ብድሕሪኡ ሓደ ፊልሚ ደሪሰ ፕሮዲስ ገይረ ባዕለይ፣ እንደገና 2009 ኣመሪቐ። ካብኡ 2011 ከዓ ንወሃብ ጸባ ዶ ዝብል ብዛዕባ ናይ ህዝቢ ትግራይ ናብቲ ኢትዮጵያ ሕዚ ኣጋጢሙ ዘሎ ኩነታት ዝገልጽ መጽሓፍ ኣቕሪበ፣ ናብ ህዝቢ ኣቕሪበ። ሕዚ እውን ሓደ ሰለስተ መጽሓፍቲ ኣለዉ። ሓዲኡ ዝቐጸላይ ወርሒ ናብ ህዝቢ ክቐርብ እዩ። ኢድ ይባርኽ። እሺ፣ thank you። የቐኔልና፣ ኣዚና ነመስግን። ጣዕመ ወዲ ቀሺ እውን ምሳና ኣለኻ። ጣዕመ ወዲ ቀሺ ማዕረየ። የቐኔልና። ብማዕረየ ዶ ክንገልጸካ ወይስ? ብኻሊእ ተተገለጽኩ እዩ ዝሕሽ። ማዕረየ ካብተን ድምፃዊ ኣማኑኤል የማነ ዝሃብክዎ ሓሙሽተ ስራሕቲ ሓንቲ እየን ዶ ኣብዚ ሰዓት እዚ በዚ ፕሮግራም እዚ ክግለጽ ዝደሊ ኣነ ምስቲ ናይ መበል 45 ዓመት ልደት ለካቲት 11 ምስቲ ምዃኑ ንመለስ ዜናዊ ዝተሰርሐ ስራሕቲ ነይሩ። ካብኡ ሓደ ዮሃንስ ሃፍቱ፣ ጆን፣ ኣማኑኤል የማነ ክልቲኦም ብሓደ ዝሰርሕዎ ቃስታን ሞሮኒና ዝብል ነይሩ። ንጉባኤ ዝሰራሕኽዎ ደርፊ ቀዳማይ ውፅኢት ዓዊቱ ነበረ። ብኡ ተዝግለጽ ይሕሽ ምስ ናይ ሎማዓንቲ መደብ። ከመይ እዩ ናብቶም ከምኦም ዓይነት ትሕዝቶታት ዘለዎም ጽሑፋት ትኣቱ? መበገሲታትካ እንታይ እዮም? ድሕረ ባይታኻ፣ ነቲ ቃልሲ ዘለካ ኣመለኻኽታን ኣብኣኻ ዝፈጠሮ ተጽዕኖን ካብ ኣልዕልካዮ እስኪ። ኣጋጣሚ ኮይኑ እቲ ውድድር ስለ ዘሎ ከም ከያኒ እውን፣ ከያኒ ኩሉ ግዜ ምስ ህዝቢ እዩ ዝነብር። ክዳመጽ ኣለዎ፣ ክርኢ ኣለዎ፣ ከንብብ ኣለዎ። እቲ ብኣካል ዘጋጥሞ እውን ከምኡ እናሓተተ እሱ ኣብ ውሽጠይ ዝሰነድክዎ ስነዳ ንውድድር መፅዩ፣ መበል 40 ዓመት ጉባኤ መለስ፣ ወፍሪ መለስ ንዕቤትን ዝላን ኣብ ዝብል ምስ ተዋሃብና ካብቲ ዝነበረ ፕሮግራም ኣውፂና ኢና ሰሪሕናዮ። ክብድ ዝበለ ከቢድ እዩ ኩሉ ግዜ ከምዚ ክትገልጾ፣ ግን ሓደ ሓደ ግዜ ከዓ ዕድል ይኸውን እሞ ካብቲ ተወዳደረ እቲ ዕድል ይኸውን እምበር ኣብ ቅድሚ ሓበን ፋንታይ ብዛዕባ ለካቲት ምውጋዕ ኣጸጋሚ እዩ ዝኾን። ንሕና ብሙዚቃ፣ ብዜማ፣ ብግጥሚ ተበልና እዩ ጽቡቕ። ክትተሓጋገዙ ኢኹም ትኾኑ። ግን እታ ስራሕ ኣመልኪትካ እስኪ ንእሽተይ ብድምጽኻ በለልና። ናይ ክልተ ሰባት ምዃና ምርግጽ። ቁሪ ስለ ዘሎ ብጣዕሚ የብለና ኣሎ፣ ግን ድምፃዊ ስለ ዘይኮንኩ ብድሕሪት ስለ ዘለኹ ንእሽተይ። ኣብቲ ነዊሕ ጉዕዞ መሪር ቃልሲ ሰላም ተረኺቡ ዲሞክራሲ ረችት ተኾሊዑ ህዝባዊ ማዕበል ብሓደ ዕላማን ሰላም መትከል ኣብ ዕቤት ጎደና ቃስታን መሮን ኢና። መለስ ማለት ህዝቢ፣ መለስ ማለት ንህቢ፣ መለስ ማለት ውድብ ምስ ህዝቡ ዘዕንብብ እናበለ ይኸይድ። ብሓቂ ክብረት ይሃበልና። ኣዚና ነመስግን። እስኪ ድምቕ ዝበለ ጣቕዒት ሃቡልና። ክቡራትን ክቡራንን ኣብ ምክትታል ትርከቡ ምስ ኤጀንሲ መራኸብቲ ሓፋሽ ትግራይ ቴሌቪዥን ትግራይ ብምትሕብባር ዝዳሎ መደብ ሕላገት ሕቶን መልስን ውድድር እዩ። መዳለዊኡ ድማ ኣሊዝ ኢቨንትስ። ኣብ የማነ ጸጋመይ ትርእይዎም ከምቲ ቅድም ኢለ ዘፋለጥኩኹም ኣብ ኪነት ዝነጥፉ ወይም ዝሰርሑ ዘለዉ መናእሰይ እየ ኣቕሪበ ዘለኹ። ናይ ቀዳማይ ዙር ሽዱሽተ ሕቶታት፣ ሽዱሽተ ሽዱሽተ ሕቶታት ከክልተ ብምሕታት ኢና ክንጅምሮ። እምበኣር በዚ ክጅምር እየ ምናሓበን ከምኡውን ኣይ፣ ጣዕሚ ወዲ ቀሺ። ቅድሚ እዩ፣ ቅድሚ እዩ፣ ጸገም የለን። ሕዚ ጽቡቕ። ብዙሕ መጻሕፍቲ ዝጸሓፈ ናይ ህወሓት ቃልሲ ህዝቢ ትግራይ እውን ኣጸቢቑ ዝፈልጥ ኣብ ጎነይ ስለ ዘሎ እቲ ዕድል ያው ንቀሺ ሃፍቱ ኣብቲ ኮሜዲ ስለ ዘለዉ ብኡ ብማሰ ብኮሜዲ ንዖም ሃቦ። ብጣዕሚ ጽቡቕ፣ እቲ ዕድል ተዋሂቡ ኣሎ። እቲ ቀዳማይ ዕድል ክወስዶ ዝግባእ እኳ ቀዳማይ ሕቶ ተሓታቲ ተኾይንካ ምድንጋጽ ስለ ዘሎ እሶም እዮም ነይሮም። ከምቲ ንፈልጦ ኢና ዝብልዎ ዘለዉ ዘይክኾን ግን ይኽእል እዩ። ትክክል እዩ። ምኽንያቱ ካብ ወዲ ቀሽስ ቀሺ ይቕድም ማለት እዩ። ብጣዕሚ፣ ብጣዕሚ የቐንየልና ቀሺ ሃፍቱ። እወ፣ ብቐሺ ክምሰስ ኣለዎ፣ ክርሕሰና ተኾይኑ ማለት እዩ። ስለዚ ቀጥታ ናብ ውድድርና ክንኣቱ ካብ ተኾይንና 1 ክሳብ 16 ቁጽሪ። እንታይ ፈሪሕካ ንመርጽ ኢኻ ማለት እዩ። ትመስል? ባዕልኻ ግዳ ኢኻ ክትሓትት። 15። 15። እሺ። ካብዞም ዝስዕቡ ነባር ተጋደልቲ ፈለማ ብጀማሪ ቃልሲ ደደቢት ካብ ዝወረዱ 11 ተጋደልቲ ዘይነበረ መን እዩ? ሀ ስሑል ኣየለ፣ ለ ስዩም መስፍን፣ ሐ ኣርከበ ዕቑባይ፣ መ ቀለበት ታየ። ኣርከበ ዕቑባይ። ካብዞም ዝስዕቡ ነባራት ተጋደልቲ ፈለማ ብጀመርቲ ቃልሲ ደደቢት ካብ 11 ኮይኖም ካብ ዝወረዱ ተጋደልቲ ዘይነበረ ዝብል ሐ ኣርከበ ዕቑባይ ብትኽክል ተመሊሱ። ካልኣይቲ ሕቶ። 11። 11። ብ1935 ዓመተ ምህረት ሓረስቶት እንደርታ ሕንጣሎ ወጀራት ዝወልዕዎ ቀዳማይ ወያነ ነይሩ። እዚ ወያነ ፈለማ ኣብ ልዕሊ ወተሃደራዊ ስርዓት ሃይለ ስላሰ ድርብ ዓወት ብምምዝጋብ ንመቐለ ሓራ ኣውፂእዋ ነይሩ። ደሓር ሃይለ ስላሰ ነቲ ዘስግኦም ወያነ ወላ ንመቐለ ብነፋሪት ደብዲቦም። ንምዃኑ እተን ነፈርቲ ካብ ኣየናይ መንግስቲ ዝተለቀሕወን እየን? ሀ ካብ እንግሊዝ፣ ለ ካብ ፈረንሳይ፣ ሐ ካብ ዴንማርክ፣ መ ካብ ጥልያን። ተለቂሖም ዘይኮነት መንግስቲ እንግሊዝ ዘርዩ ካብ የመን እንዳተበገሳ ንቀዳማይ ወያነ ዕዳጋ ክድብድባ ውዒለን። ካብ የመን ይብገሳ፣ እተን ነፈርቲ ናይ እንግሊዝ መንግስቲ ነይረን። እዚ እቲ ማዕበላዊ ምንቅስቃስ ተጋሩ ንምኹላፍን መንግስቲ ሃይለ ስላሴ ኣደልዲሉ ኣብ ዘይረገጸሉ ጎኑ ጎኑ ይስንድሕዎ ነይሮም። ግን መንግስቲ እንግሊዝ ዘርዩ ሓጊዝዎም፣ ብኸምኡ እዩ ተኾሊፉ። ብዝገርም መልክዑ ናይ ውሽጢ ተቓላሳይ ወይም ተቃዋሚ ሓይሊ ናይ ደገ ድጋፍ ሓቲትካ ብኸምዚ ዓይነት መንገዲ ንምጥቃዕ ዝተወሰደ ስጉምቲ ታሪኽ መዝጊብዎ ዝነብርን ንካልኣይ ወያነ ምብጋስ ዓብዪ ኒሕ ዝፈጠረን እዩ ነይሩ። ብትኽክል ተመሊሱ ኣሎ። ካብ እንግሊዝ ብዝረኸበተን ነፋሪት እዩ እቲ ደብዳብ ተኻይዱ። ንቐጽል፣ 11ን 15ን ተመሪጹ ኣሎ። ካብ 1 ክሳብ 16። እሺ፣ 1 ኢልካ እዩ ዝጅመር እሞ ጉዕዞ ቁጽሪ 1። ቁጽሪ 1። ሰራዊት ኢህወደግ ብ1983 ዓመተ ምህረት ጉንበት ንወሎን ከባቢኣን ሓራ ንምውጻእ ዝወልዖ ወፍሪ እንታይ ተሰይሙ? ወፍሪ ሰላም፣ ለ ወፍሪ ዋለልኝ፣ ሐ ወፍሪ ወጋሕታ፣ መ ወፍሪ ወሎ። ወፍሪ ዋለልኝ። ወፍሪ ዋለልኝ። ዋለልኝ ኣብ ዘበነ ሃይለ ስላሴ ምስ ማርታ ኮይኑ ነቲ መስፍናዊ ስርዓት ንምቅዋም ነፋሪት ክጨውዩ ፈቲኖም ዝተሰውኡ ተቓላሳይን ማዕርነት ብሄር ብሄረሰባት ዝኣምን ምሁር ተማሃራይ ዩኒቨርሲቲ ኣዲስ ኣበባ ዝነበረ እዩ። ብስሙ ድማ ክስየም ተገይሩ እዩ። ወፍሪ ዋለልኝ ብትኽክል ተመሊሱ ኣሎ። ንቐጽል። ቁጽሪ 7። ቁጽሪ 7። ኣብ መቐለ 11 ቀበሌ ተወሊዳ ዝዓበየት እያ። ብ68 ዓመተ ምህረት ክረምቲ ተጋዲላ። ድሕሪ ሓደ ዓመት ምግዳላ ምስ ኢድዮብ ዝነበረ ኹናት ዓዲ ነብሪ ሚያዝያ 69 ዓመተ ምህረት እናተዋግአት ብኽብሪ ዝተሰወአት ጅግና ጓል ኣንስተይቲ ስውእቲ ተጋዳሊት መን እያ? ልእልቲ ሃብተማርያም። መረጽ ነይርዎ እዩ። ቀዲምና። ብትኽክል ተረኺቡ ኣሎ። ልእልቲ ሃይለ ማርያም፣ ተጋዳሊት ልእልቲ ሃብተ ማርያም ኣብ መቐለ 11 ቀበሌ ተወሊዳ ዝዓበየት፣ ብ68 ዓመተ ምህረት ክረምቲ ዝተጋደለትን ኣብ ዓዲ ነብሪ ሚያዝያ 69 ዓመተ ምህረት እናተዋግአት ብኽብሪ ዝተሰወአት ጓል ኣንስተይቲ ጅግና ስውእቲ ተጋዳሊት እያ። 1፣ 7፣ 11ን 15 ተመሪጹ። ካብ 1 ክሳብ 16። 4። ቀሺ ሃፍቱ ብርክት ዝበሉ ናይ ኮሜዲ ስራሕቲ ብምስራሕ ትፍለጥ። ትግርኛን ኮሜዲን እስኪ ከመይ እዩ? ትግርኛይ ኮሜዲ ማለትማ መኻይዲ መናብርቲ ማለት እኮ እዩ። ማይን ጸባን። ምኽንያቱ ብዙሕ ቃላት መማረፂ ለለዎ ኣብ ኢትዮጵያ ቋንቋ ተሃለየ ትግርኛ እዩ። ብደስ ዝበለካ ቃላት ብምምራፅ ማለት እዩ። ብኸባቢ ጥራሕ ተይኮነስ ብደስ ዝበለካ ቃላት ኮሜዲን ብኡ እዩ ዓብዪ ዝገብሮ። ብጣዕሚ፣ ኸዚ ኣብ እንስሳታት ባህሪ ምስ ዕድመኦም ዝኸይድ ባህሪ ኣብ ምጽናዕ ዝተፈላለዩ ስራሕቲ ተቕርብ ይሰምዕ እየ እሞ፣ ድሙ 5 ዓመት እንተሓሊፍዎስ ዝብል ነገር ነይሩ። ተባዕታይ ድሙ ኣብ 5 ዓመት ተመሊኡ ናብ ምንታይ ይሰጋገር ዝብል ሕቶ እስኪ ከም ቦነስ። እዚ ሓደ ድሙ፣ ተባዕታይ ድሙ 5 ዓመት ተመሊኡ ወላ ምንታይ ይሰጋገርማ? ፍሉጥ እኮ እዩ እዚ። ሓሙሽተ ኢልኻ ታይ ድዩ? ላብ ሽዱሽተ። ናብ 6 ዓመት ይሰጋገር ታማ ማለት እዩ። ሓሙሽተ ነይሩ፣ ላብ ሽዱሽተ ይሰጋገር። ብጣዕሚ ከምዚኦም ዝበሉ ብጣዕሚ ምርምር ዝሓቱን ዘይሓቱን ሕቶታት ኣብ ምምላስ ኮሜዲ ዝፈጠረልካ ግደ እንታይ እዩ እስኪ? እዚታት ኣብ ምንታይ ጀሚርናዮ ነይርና መሲልካ? ኣብ ኤፍኤም መቐለ ትጅምር ተሎ፣ ቅድም ክብል ኣብቶም ናይ መጀመርያ ዙር ዝጠየቕካዮም፣ መቐለ መዓዝ ሓራ ወፅያ ካብ ደርጊ ልብል፣ 81 የካቲት 20 መዓልቲ ሰኒ ነይራ ትብል ዝተመልሰ፣ ሰኒ መዓልቲ እያ ነይራ ልወፀላ። ካብኡ ብኡ ምኽንያት እዩ ኤፍኤም መቐለ ተሰይሙ። ኣብኡ ሕቶይ መልሲ ነቕርብ ተለና፣ ኣነ ከምዚኦም ዓይነት ከቕርብ ተለኹ፣ ኩሉ ሰብ ደስ ይብሎ እሞ፣ ድፍረት ከይመስለካ እምበይ ቀሺ ሃፍቱ ሓንቲ ነገር ዶ ክጥይቕ በለኒ ሓደ። ደስ በለካ ጠይቕ ኢለዮ። እንታይ እዩ እቲ ሕቶ ተበልኽዎ፣ ፃፀስ ውሕጅ ላወሰደስ ፀጋማይ ኢዱ ልላዕሊ ልገብርስ ልምንታይ እዩ ኢሉኒ። ባዕለይ ከቢድኒ። እንታይ እሞ እንድዒ ርድእኒ ዶ ይኾን ኢለዮ። የኾነ የፈለጥኻ ኢሉኒ። ታማ እዩ መልስ ብሎ ኣለኹ፣ ሰዓቱ ማይ ከይኣትያ ኢሉኒ። ናብኡ ኢና ኣግኒናዮ። እቶም ሕቶይ መልሲ ካብ ህዝቢ ናብ ህዝቢ ልብል ፕሮግራም ኣብኡ ኢና። ኣዝዩ ኣዝዩ ዝገርም እዩ። ከምዚኦም ዓይነት ኣጋጣሚታት ናይ ኮሜዲ ሓደ ባህሪ ዝመስለኒ ዘይተገማትነት እዩ። እዋ፣ ዘይተጸበኻዮ ነገር ብትክክል። ብጣዕሚ ጽቡቕ። ክንቅጽል ኢና። 1፣ 4፣ 7፣ 11፣ 15 ተመሪጹ እዩ። እሺ፣ 9። 9። ካልኣይ ሕቶኹም ድዩ? የብልኩም ዶ ትሽዓተ ኣብ ገዛኹም? ኣይ፣ እኔና። ቁጽሪ 9። ደርጊ ምስ ወደቐ ብ83 ጉንበት ምስ ኢህወደግ ኮይነን ከባቢ 20 ውድባት ብሓባር መሰጋገሪ መንግስቲ ምምስራቶም ይፍለጥ። ካብቶም ሽዑ ዝነበሩ ውድባት ካብ ኢህወደግ ቀጺሉ ዝሓሸ ዓቕምን ወተሃደርን ዝነበሮ 14 ወንበር ባይቶ ስግግር መንግስቲ ክሕዝ ዝኸኣለን ውድብ መን እዩ? ሀ ኦብነግ፣ ለ ኦነግ፣ ሐ ጎህዴን፣ መ ጃራ ኣባ ገዳ። ኦነግ። ውድብ ሓርነት ኦሮሞ፣ ንሱ ደሓር ቻርተር ጥሒሱ ናብ ኲናት ብምእታው ብሰራዊት ኢህወደግ ተወቒዑ ተደምሲሱ ወፂኡ እዩ። ኦነግ ብትኽክል ተመሊሱ ኣሎ። ወዲእና እዘን ክልተ ሕቶ? ገና ሓንቲ ኢና ጠይቕና። ሓደ፣ ክልተ። እሺ፣ 2፣ 3፣ 5፣ 6፣ 10፣ 12፣ ሸሞንተ ቁፅሪ እውን ኣሎ። ካብ 13፣ 14፣ 16። 12። 11 ኢልካ እንድሕር ተይምለስን 12። 12። ኣብ 1967 ዓመተ ምህረት ህወሓት ቃልሲ ኣብ ዝጀመረትሉ እዋን ኣብ ትግራይ ሓደ ዩኒቨርሲቲ ጥራሕ እንትነብር፣ ንሱ እውን ኣብ መቐለ ነይሩ። ሀ ሓቂ፣ ለ ሓሰት። ዩኒቨርሲቲ ኣብ ትግራይ እንድዒ ኣይነበረን፣ ኣይሓስብዎን እውን። ዩኒቨርሲቲ ኣብ ትግራይ ዝተጀመረ ድሕሪ 83 ኣብዚ ኣብ ኣሪድ ዞን ተባሂሉ እንዳ ኢየሱስ ካብ ኣስመራ ዩኒቨርሲቲ ዝመፁ ዶክተር ምትኩ ሃይለ ኣብ እግሪ ኣውሒ ኮይኖም እዮም ጀሚሮምዎ። ቅድሚኡ ግን ኣይነበረን። ትምህርቲ ካብ ታሕተዋይ ጀሚሩ ክሳብ ላዕለዋይ ንሕብረተሰብ ምብጻሕ ዝብል ሓደ መትከል ዕላማ ዝነበሮ ውድብ ምስ መጸ እዩ እምበር፣ ቅድሚኡ ብደርጊ እዋን ዩኒቨርሲቲ ኣይነበረን። ሓሰት እዩ። ትክክል። እንዲያም ትክክል መልሲ ተረኺቡ እዩ። ዳኒ ይገርመካ፣ ኣነ ኣብኡ እየ ተማሂረ 6 ዓመት። ኣብ መቐለ ዩኒቨርሲቲ ኣብቲ 6 ዓመት፣ ዳ ኢየሱስ። ኣብቲ ቤተክርስትያን ናቐሺ ማለት እየ። ኦኬ። ብጣዕሚ የቐንየልና። ዳይሬክተርኩም መን ነይሮም? ነብሶም ይምሓሮም ኣይትፈልጥዎም የነታ ይበሃሉ። ጥዕሞ ልሳን። የቐንየልና፣ ኣዚና ነመስግን። ቀሺ ሃፍቱ በዓል ብዙሕ ድርብ ሞያ እዩ። 6 ዓመት ኣብ እንዳ ኢየሱስ ኣብቲ ናይ ቀሺ ተማሂሩ። እዚ መዓዝ እዩ? ድሕሪ ውድቀት ደርጊ ድዩ? ድሕሪ ሚሊኒየም እዩ። ኣዚና ነመስግን። ዝቕጽሉ ክልተ ሕቶታት ናብ ሓበን ፋንታይን ጠዓመ ወዲ ቀሽን ክነብል ኢና። 2፣ 3፣ 5፣ 6፣ 8፣ 10፣ 13፣ 14፣ 16። እሺ፣ ቅድም ሓደ ኢልና ጀሚርና ነርና፣ ሕዚ ክልተ። ክልተ። ኢህወደግ ካብ 81 ዓመተ ምህረት ንደሓር ኣብ ልዕሊ ደርጊ ዓበይቲ ዓወታት ምስ ሓፈሰ፣ ደርጊ ተገዲዱ ናብ መድረኽ ሰላም ይመጽእ ነይሩ። ይቅርታ፣ ክደግሞ እየ። ኢህወደግ ካብ 81 ዓመተ ምህረት ንደሓር ኣብ ልዕሊ ደርጊ ዓበይቲ ዓወታት ምስ ሓፈሰ፣ ደርጊ ተገዲዱ ናብ መድረኽ ሰላም ይመጽእ ነይሩ። ንምዃኑ፣ ወላ ዝፈሸለ እኳ እንተነበረ፣ ኣበየናይ ዓዲ ዝተኻየደ ትፈልጡ? ናይ ሰላም ድርድር። ሀ ኣብ ኣሜሪካን ጃፓንን፣ ለ ኣብ ቻይናን ህንድን፣ ሐ ኣብ ኬንያን ጣልያንን፣ መ ሱዳንን ራሻን። እታ መልሲ፣ እቲ ናይ ዘተ ሰላም እንዲ ሓቀይ። እወ። መጀመርያ፣ ወላ ይሳኻዕ እምበር ኣብ ኬንያ ናይሮቢ ነይሩ። እቲ መበል ካልኣይ ከዓ ጣልያን ከይኮነ ኣብ እንግሊዝ እዩ ከስተኻኽለካ እውን ኣለኻ። እንግሊዝ እያ እታ ካልኣይቲ ከዓ ኣብ ሮም ዝተገብረ ማለት እዩ። ኣይ ሚን ጣልያን ሮም፣ ሶሪ። ኣነ ተዋዒኒ። ብጣዕሚ። ኬንያ ናይሮቢ ከምኡ እውን ጣልያን ሮማ እዩ ተገይሩ። መወዳእታ ድማ ኣብ እንግሊዝ ለንደን። ትኽክል ተመሊሱ ኣሎ። የቐንየልና። እስኪ ንቐጽል። ቁጽሪ? 12 ተባሂላ ዶ? 12 ተባሂሉ፣ 3፣ 5ን 6ን ኣሎ። ሓሙሽተ። ሓሙሽተ። ሰራዊት ኢህወደግ መወዳእታ ንደርጊ ንምድምሳስን ኣዲስ ኣበባ ንምቁጽጻርን ዘካየዶ መጥቃዕቲ ወፍሪ ስያምኡ እንታይ ይበሃል? ሰራዊት ኢህወደግ መወዳእታ ንደርጊ ንምድምሳስን ኣዲስ ኣበባ ንምቁጽጻርን ዘካየዶ መጥቃዕቲ ወይ ወፍሪ ስያምኡ እንታይ ይበሃል? ሀ ወፍሪ ወጋገን፣ ለ ወፍሪ ጸሓይ ዕራርቦ፣ ሐ ወፍሪ ዋለልኝ፣ መ ወፍሪ ምቅባጽ ደርጊ። ብጣዕሚ እንዲኻ ትጎይ ዘለኻ፣ ተጋጌና ትብል ኣለኻ። ወጋገን። ክደግሞ እኽእል። ወጋገን፣ ወጋገን፣ ፍሉጥ። ወጋገን። ወፍሪ ወጋገን። ወፍሪ ወጋገን ወይ ድማ ወፍሪ ወግሓ ወጋሕታ ይስየም ነይሩ። ክብረት ይሃበልና፣ ተመሊሱ ኣሎ። ስለዚ ዝቕጽል ክልተ ሕቶታት፣ ኣብ ናይ መጀመርያ ዙር ሽዱሽተ ሕቶታት ብዘለዎ ንቐጽል። 3፣ 6፣ 8ን 10ን። 8። 8። 1983 ዓመተ ምህረት ደርጊ ተደምሲሱ መሰጋገሪ መንግስቲ ዝተመስረተ ናይ ኢህዴን ኣቦ ወንበር ዝነበሩ ኣይተ ታምራት ላይነ ቀዳማይ ሚኒስትር ኢትዮጵያ ኮይኖም። ሐ ሓቂ፣ ለ ኣይፋል። ሽግግር መንግስቲ ክምስረት ከሎ ናይ መጀመርያ ቀዳማይ ሚኒስተር ታምራት ላይነ ነይሩ፣ ፕሬዚደንት ከዓ መለስ ዜናዊ ነይሩ። ስለዚ ሓቂ እያ። ሓቂ። እወ። ተመሊሱ ኣሎ። ዝቕጽል መበል ሻድሻይ ሕቶ ናባኹም እነቕርቦ፣ 10 ኣለኩም፣ 13፣ 14፣ 16፣ 6ን 3ን እውን ኣላ። 14። 14። ተጋድላይ መለስ ዜናዊ ናይ ገዝኡ ሹም መን ይበሃል? ሀ በሪሁ፣ ለ ሓጎስ፣ ሐ ለገሰ፣ መ ኣውዓሎም። ለገሰ። ለገሰ። ለገሰ ዜናዊ። ለገሰ ዜናዊ። ተመሊሱ ኣሎ። ኦኬ፣ ናይ ገዛ ሽሙ ለገሰ ዜናዊ እዩ ዝበሃል ነይሩ። ደሓር ኣብ ቃልሲ ኩሎም ሽሞም ይቕየረሎም ነይሩ። መለስ ተባሂሉ ተቐይሩ። መለስ ማለት ናይ መለስ ተኽለ ሽም እዩ ተዋሂብዎ። መለስ ተኽለ ማለት ኣብቲ ናይ ተምሃሮ ዩኒቨርሲቲ፣ ኣብቲ ዝነበረ ናይ ፖለቲካ ምንቅስቃስ ውዑይ ውፉይነት ኣስተዋፅኦ ዝነበረ እዩ እሞ፣ ከምቲ ካሊእ ተጋደልቲ ሽሞም እናቐየሩ ብውፉያት ወይ ከዓ ብኮኸባት ዝነበሩ ዝሽየሙ ዝነበሩ፣ መለስ ዜናዊ እውን፣ ንኣብነት ማርታ ሕዚ ካሕሳ ተስፋ እዩ ናይ ገዛ ሽማ ነይሩ። ማርታ ተባሂሉ ተቐየረላ። እታ ናይ መጀመርያ ናይ ተምሃሮ ምንቅስቃስ ኣብ 63 ዓመተ ምህረት ኣብ ነፋሪት ካብ ዝተሰወአት እያ። ኣብ ማህፀና ቦምባ ሒዛ ኣትያ ኣብ ነፋሪት ተሰወት። ማርታ መብራህቱ ትበሃል ንሳ። እዛ ስውእቲ ተጋዳሊት ደሞ ማርታ ተስፋይ ትበሃል። የቐኔልና። ንቐጽል። እሺ፣ 4 ቁጽሪ። ቁጽሪ 4። ኣብ ከተማ ሸራሮ ዘሎ ኣዳራሽ ብሽም መን ዝተሰየመ እዩ? ብሽም ስሑል፣ ብሽም ማርታ፣ ብሽም ጃዕፈር፣ ብሽም ኣሰክሕ። ብስም ጃዕፈር። ጽቡቕ። ተጋዳላይ ጃዕፈር እስኪ ውሱን ታሪኹ ዝምልከት። ተጋዳላይ ጃዕፈር ኢሉ መልስ ዝበለኒ ዓርከይ ስለ ዝኾነ እሱ እዩ ተንትኖ። ብጣዕሚ ጽቡቕ። ተጋዳላይ ጃዕፈር ምስ ኢድዩ ዝነበረ ግጥም፣ ኢድዩ ልዕሊ 10,000 ሰራዊት ሒዙ ኣብ ሸራሮ፣ ተጋዳላይ ስምረት መለስ 100 ዘይመልኡ ሰራዊት ሒዙ ጃዕፈር ዝነበሮ ግጥም እዩ። ኣብኡ ተሰዊኡ ንኢዱ በታቲኖም 100 ዘይኣኽሉ ን10,000 በቲኖም ሳልሳይ ርእሱ ስምረት መለስ ዝወፀሉ እዩ። ሽዑ ተሰዊኡ። ብዚ ምኽንያት እዚ እዩ ንጃዕፈር ኣዳራሹ ተሰይሙሉ። ናይታ ሓይሊ መራሒ መን እዩ ነይሩ? ስምረት መለስ። ናይታ ሓይሊ ኣብ መጋቢት 20 ኣብ ሸራሮ ዝተቃለሰ ዝነበረት ሓይሊ ዘማእኸላ ዝነበረ ንርአይ ይበሃል። ኣብታ ውግእ ንሳ ተሰዊኡ እዩ፣ ሓሊፉ እዩ። ስምረት መራሕ ናይታ ሓይሊ ከይኮነስ፣ እታ ዋና መራሒ ዝነበረ ንርአይ ነይሩ። ምናልባት ኮሚሳር፣ ምክትል ዝበሃሉ ታሕተዎት ኣለዉ። እቲ ዋና ማእኸል ናይታ ሓይሊ መራሒ ነበረ ግን ንርአይ ነይሩ። ብሽም ጃዕፈር ኣብ ከተማ ሸራሮ ዝርከብ ኣዳራሽ ዝተሰየመሉ ብሽም ጃዕፈር እዩ። ምሉእ መልሲ ተረኺቡ ኣሎ። ወርሒ መጋቢት 69 ዓመተ ምህረት ምስ ኢድዮ ዝተገበረ ግጥም ብጅግንነት ዝተሰወአ ተጋዳላይ ንምዝካር ዝተገበረ እዩ። የቐንየልና። ንቐጽል። ሓንቲ ናይ መወዳእታ ሕቶ። 6። 6። ብ1983 ዓመተ ምህረት ኢህወደግ ደርግ ደምሲሱ ሃገር ምስ ተቆጻጸረ ልዕሊ 20 ፖለቲካ ፓርትታት ሓዊሱ ዝመስረቶ መንግስቲ እንታይ ይበሃል? ሀ ግዝያዊ ሓላው ሰላም መንግስቲ፣ ለ መንግስቲ ስግግር ኢትዮጵያ፣ ሐ መንግስቲ ሰላምን ምርግጋዕን፣ መ መንግስቲ ዓቃብ ሰላምን ስግግርን። መንግስቲ ስግግር ኢትዮጵያ። መንግስቲ ስግግር ኢትዮጵያ መተሓዳደሪ ድማ ቻርተር መሰጋገሪ መንግስቲ ኢትዮጵያ ይበሃል ነይሩ። ምሉእ መልሲ ተረኺቡ ኣሎ። የቐንየልና። እዚ ብኤጀንሲ መራኸብቲ ሓፋሽ ትግራይ ቴሌቪዥን ትግራይ ዝመሓላለፈልኩም ሕላገት ዘርእስቱ ውድድር ሕቶን መልስን መበል 45 ዓመት ልደት ህወሓት ምኽንያት ብምግባር ዝተዳለወ እዩ። መዳለዊ ድማ ኣሊዝ ኢቨንትስ እዩ። ምድላው ኩነት ኣሊዝ። ናይ መወዳእታ መፍለይ ዝኸውን ሕቶ ከምቲ ዝተለመደ ናብዚ ቀሪቡ ከቕርበልና ድማ ሙልጌታ ካሕሳይ ወዲ ሮሚጥ ክዕድም እየ።